ልብ ወለድ ዛንታ ወዲ ረዛን። ደራሲ ጎይትኦም ጊለ። ተረኽቲ ሙሴ ግርማጽዮንን ራሄል ዑቕባይን። የቐንየለይ በሊ። ደሓን ወዓሊ። ሕራይ ቻው። ፈኒለይ ዶ? መን ኢኺ እሞ ዝበልክኒ ኣዲኡ ስማ? ሓተታ ሰመረ ካብኣ ተፈልዩ ቁሩብ ምስ ሰጎመ እንደገና ደው ኢሉ ካብ ማዕዶ። ምሕረት። ኢላቶ ንሳ እውን ጉዕዞኣ ቀጸለት። ምሕረት ደኣ ሕጂ በይ እያ ትርከብ? እምቧዕ፣ ኣይረኸብክዋን ክብሎ ማለት ድዩ ነያ ቃላቲ? ኮርዩ ክቋየቐኒ እዩ። ምሕረት ናበይ ኣቢልኪ? በለ ሰመረ ደው ኢሉ ንበይኑ። ልብ ወለድ ዛንታ ወዲ ረዛን መበል 36 ክፋል። ኣቱም እንታይ ደኣ ረኺብኩም? ቡን እናተጸበናኩምሲ ጠፊእኩም? ክትብገሱ ዶ ኣይገደፍኩኹምን? በልኦም እተን ካብ ገሴራ ማለት ቤተ ክርስቲያን ናብ ቤተን ምስ ተመልሳ፣ ኣቑሑት ቡነን ቀራሪበን ትጽብይ ዘርፈደኦም ወይዘሮ ስላስ ንበዓል ቤተን። ኣይ፣ ደንጉየኪ ዶ? ሓቅኺ፣ እቱ ፍስሃየ ዓርከይ እንድዩ ብግስ ክብል ከለኹሲ፣ ንዓስከ ዓርከይ እዛ ስዋ ናይ ወራድ መርዓ ጠዓማ ቁሩብ ቅጥን ዝበለት ኮይና ተሰሚዓትኒ ኢሉ ናብ ገዝኦም ኣልዩኒ። በልወን ኣብታ ኣብ ጎነን ዝነበረት ኣጎዛ፣ ማለት ንመንጸፍ ዝኸውን ቆርበት በጊዕ ዝተነጽፋ መንበር እናተቐመጡ። ኦይ፣ ፍስሃየ ኸኣ ብነብሶም ስኩፍ እዮም። እንታይ ዘቐጥን ኣለዎ ደኣ? ከምቱ ካልእ ስዋ እኳ ካልእ ማልእ ዘይተሓወሶ፣ ደሓን ብደሓኑሲ ማለት ዳጉሻ ብዳጉሽኡ እንድዩ። ኣይ ባዕለይ እንድየ ትማሊ ጸሚቐዮ። በልኦም ወይዘሮ ስላስ ቁንጣሮ ቡንን ስገምን ኣብ መንከሽከሽ እናእተዋ። እረ ስቕ ኢሉ እዩ ዓርከይ ፍስሃየ ተሰኪፉ እምበር፣ ኣነ እውን እኮ ጥዕሙኒ ሰለስተ ምላሊ ክሰትየሉ እየ። ግርም እዩ ዘሎ። በልወን። ዋይ፣ ኣቱም ኣብ ጥራይ ከብድኹምሲ ሰለስተ ዋንጫ ስዋ ሰቲኹም? ተገሪመን ሓተትኦም። እወ፣ ክጥዕም ኢለ እንድየ። ምስ በልወን ከኣ። ንምጥዓምሲ ሰለስተ ዋንጫ? ወይ ጋዶ! ኢለን ፍሽኽ በላ ወይዘሮ ስላስ። ኣቲ፣ እረ ዓርከይ ፍስሃየ፣ ሃብተ ደንጊኑ ኢሉ ሸቐልቀል ይብል ነሩ። መን ሃብተ እዩ ዝድንጉዮም ከ? እቱ ሃብተ ሰብኣይ ጓልና። ዋእ፣ ሰብኣይ ምሕረት ጓለይ? እወ ንሱ። እዋእ፣ ፍስሃየ ደኣ ንሃብተ እንታይ ደልዮሞ? እቱ ናይ ገዝምን ናይ ወራድ መርዓን ኣለክን ዶ እቱ ናይ ኣባት ነብሲ ናይ ሓማ ዝብል ኣቕራሽ በብናቱ ክጽሕፈሉ እዩ ደልዩ። እቲ ዝኣቱ ዕድመ እውን ንሱ ይቕበል ይመስለኒ። በልወን። ዶ? ኢለን ንገለ ደቓይቕ ትም ኢለን ጸንሓ እሞ፣ ብሃንደበት ክሳደን ናብ በዓል ቤተን ጥውይ ኣቢለን ከኣ ንገለ ካልእ ትኩር ኢለን ጠመትኦም። ኣንቱም፣ እረ እዛ ቆልዓ እንታይ ክሳዕ ትኸውን ኢኹም ስቕ ኢልኩም ትርእይዋ ዘለኹም? ከይመተት ከላ ገለ ዘይትገብሩ። በልኦም፣ ተኸኸኽ ዝብል ቡን ዝሓዘ መንከሽከሽ ናብ ገጾም ገጸን እናቕረባ ከጭንወኦም። ናይ ምሕረት ዲኽንቲ? ሓተቱ ኣቶ ኣረጋይ ነቲ ትኪ ቡን ብኢዶም ናብኦም ገጾም እናሰሓቡ። እወ ናታ፣ ካን ኣኺልዋ እኮ ሬሳ ጸርያ። ካብ ዓመት ናብ ዓመት ትሓይሽ ተበልናስ ብኣንጻሩ መመሊሳ ትዓብር ኣላቱም። እንታይ እየ እሞ ክገብር ደሊኽኒ? እዋእ፣ ሃብተ ይሒላ ከይህሉ፣ ቀስ ኢልኩም ዘይተዘራርብዎ? ካብ ንሰብኣያ ንዛረቦ ግዳ ንጓልና ዘይንዛረባ? ንጓልና ደኣ ዘልፍ ማለት ኩሉ ሻዕ ተተዛረብኩዋ ብዘይካ ዋላ ሓደ ኮንኩ እንታይ ትብለኒ ኮይና? ኣፋ ዶ ትኸፍት እያ ምሕረት? ወላ ሓደ ተዘይኮይና ደኣ እሞ እንታይ ኮይና እያ ስልኪ ዝወሓጠት ጤል መሲላ ዘላ ብዕብራን? ኣንቱም እሞ ንዕኹም ፈልጥ እንዲና ንሃብቲ ሕተቱ ንብለኩም ዘለና። ሃላኽ። ደሓን እቶ ሎም ነዛ መርዓ ኢሉ ናብ ዓድና ክመጽእ ስለ ዝኾነ ብድሕሪ እቲ ውራይ ንበይኑ ፍልይ ኣቢለ ክጥይቐ ደሓን በልወን። እወወ ሕተትዎ ደኣ። በልኦም ንሰን እውን ዕትብ ኢለን። ምሕረት ኣረጋይ ዋላ እኳ ሓዳራ ብፍርያት መሬታን በቲ ሰብኣያ ሰንኮሪስ ማለት መምህር ብምዃኑ ዘእትዎ ተወሳኺ ገንዘብን ርቡሕን ምውቕን እንተነበረ፣ ፍጻመ ሕሉፍ ተግባራታን ሃለዋት ተስፋይ ወዳን ቅሳነትን ዕረፍትን ስለ ዝኸልኣ ግን ዘይፍወስ ሕማም ኣብ ውሽጣ ጸይራን ኣብ ክልተ ነገር ተቐርቂራን ብዘይ መጠን ትሳቐ ነበረት። እቶም ብኹነታት ጓሎም እምብዛ ዝተሻቐሉ ወለዳ ኸኣ ብኖም እናሰተዩ ኣወል ወዲኦም ካልኣይ ውርድ ክትብል እንከላ፣ ሓደራትኩም ኣቱም ገዛ ኣለኹም ዶ? ዝብል ድምጺ ኣብ ካንሸሎ ተሰምዖ እሞ፣ እተን ብድምጹ ቆብ ዘበልኦ ሓማቱ ወይዘሮ ስላስ፣ ዋይ፣ ኣቱም እቱይ ሃብተ እንድዩ። ክንደይ ደኣ ይነዊሕ እቲ ዕድሚኡ? እናዘከርናዮስ ከተፍ ኢሉ? በልኦም ዓይኒ ዓይኒ በዓል ቤተን እናጠመታ። ከመይ ሓዲርካ? መን ኢኻ እቶ? በሉ ኣቶ ኣረጋይ እውን ብኾፎም ድምጾም ክብ ኣቢሎም። ኣነ ኢሉ ንገዛ ቅልቅል ምስ በለ ኸኣ፣ እዋይ፣ ኣታ ሃብተ ወደይ ዲኻ? ከመይ ኢልካ ኣርፊድካ? ደሓን ዶ ቀኒኻ? ንዓ፣ ንዓ፣ ንዓ በዚ ክፈል፣ ንዓ በዚ ክፈል። በልዎ ኣቶ ኣረጋይ ካብ ኮፍ መበሊኦም ተንሲኦም ናብታ ኣብ ጸጋማይ ጎኖም ዝነበረት ብጻል ማለት ቁራጭ ጨርቂ ዝተነጽፋ መደብ እናኣመልከቱ። መዓልካ ሃብተ ወደይ፣ ከመይ ኢልኩም ቀኒኹም? ደሓን ዲኹም? ከፈል ንዓ በዚ ወደይ። በላ ወይዘሮ ስላስ እውን ሰብኣይ ጓለን ምስ ረኣያ ፍሽኽሽኽ እናበላ። ሕራይ ሕራይ፣ ከመይ ቀኒኹም ከ? በላ ሃብተ ኣብታ ዝሓበርዎ መደብ እናተቐመጠ። ደሓን ኢና ሃብተ ወደይ፣ ቆልዑ ኸ ከመይ ቀንዮም? ደሓን እዮም፣ ጽቡቕ ኣለዉ፣ ኣምላኽ ይመስገን። ምሕረት ከ ደሓን ድያ? ጽቡቕ ኣላ፣ ደሓን እያ። እንካ በል ካብዚ ቁርሲ ቡን ሓዝ። ስላስ፣ ኣለኺ ዶ? እስከ ዝብላዕ ኣምጽእሉ። በሉ ኣቶ ኣረጋይ ነቲ ቅጫ ሒዙ ዝነበረ መብልዒ ቁርሲ ናብኡ ገጾም እናኣቕረቡ። እተን ሳልሰይቲ ፍንጃል ከምጽኣ ናብ ክሽነ ዝኸዳ በዓልቲ ቤቶም እውን፣ ተዳሂኹም ዶ? ኢለን ቅልቅል በልኦም። እወ፣ ዝብላዕ ገለ ረኣይሉ ንሃብተ። በልወን። ኖ፣ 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 ኖ። ኣይበልዕን እየ ኣደይ ስላስ። ኣቐድም ኣቢለ እየ በሊዐ። ደሓር ከኣ ሕጂ እቶም እንዳ መርዓ እቲ ናይ ትልወትን ማለት ገዝምን ናይ ዕድመን ክጸሓፈልና ኣቐዲምካ ምጻእ ስለ ዝበሉንስ ናብኡ ክኸይድ እየ። ሰላም ክብለኩም እየ ተኣልየ እምበር ይጽበዩኒ እዮም ዘለዉ። በለን ካብ ኮፍ መበሊኡ እናተንስአ። ዋእ፣ ኣታ ሃብተ ወደይ፣ በል ከፍ በል፣ ጀበና ቡን ክውስኸላ እሞ ኣወል ሰቲኻ ትኸይድ ዘወደይ። ኢለን ብጉያ መጻ ወይዘሮ ስላስ ካብ ክሽነ። ሓቅኻ ወ፣ ዓርከይ ፍስሃየ እውን ዓንተቦ ሃብተ ደንጊኒ ይብል ነሩ እዩ። ቅልጥፍ ኢልካ ደኣ ኺድ ደምወ። እንካ እሞ እዚ ቅጫ ጥዑም ይሓዝ። በልዎ ሓሙኡ መብልዕ ቁርሲ እናቐበሉ። እወ ሓቆም እዮም፣ ደንጉዮም ኣለኹ። ከም ዝበልኩኹም ሰላም ክብለኩም እየ ተላልየ እምበር ክኸይድ እየ ደሓን። በለ ሃብተ ነታ ኣብ ኢዱ ሒዝዋ ዝነበረ ደብተር እናወጣወጠ። ኣንታ ሃብተ ወደይ፣ ኩሉ ግዜ ክሓተካ እናበልኩሲ ግዜ ስኢነ ክሳዕ ሎም ዘይሓተትኩኻ። እስከ ብደውካ ክሓተካ፣ እዛ ምሕረት ሓብትኻሲ እንታይ ኮይና እያ መመሊሳ ነብሳ ትውድእ ዘላ? በልዎ ዓይኒ ዓይኑ እናጠመቱ ኣቶ ኣረጋይ። ጽቡቕ ሕቶ እዩ ኣቦይ ኣረጋይ። ኣነ እውን ከም ዝበልኩሞ ሎሚ ዶ ጽባሕ ክብል ግዜ ስኢነ እምበር፣ ኩነታት ምሕረት ፈጺሙ ስለ ዘየቕሰነንስ፣ እስከ ንምሕረት እንታይ ጸገምኪ ኢልኩም ተወከስዋ ክብለኩም እናበልኩ እየ። ኣነ ግን እንታይ ኢኺ ኾንኪ ኢለ ሓቲተ ተቐቢጹኒ እዩ። ብዘይካ ወላ ሓደ ኸኣ ምንም ምላሽ የብላን። ኣብ ውሽጣ ዘሳቕያ ገለ ነገር ከም ዘሎ ግን ዘጠራጥር የብሉን። በሎም ዕትብ ኢሉ በዓል ቤት ምሕረት ንወላዲኣ። እንታይ ኢኻ ትብል ኣንታ? እሞ ንስኻ እውን ጸገማ ኣይትፈልጦን ኢኻ? ብምባል ተገሪሞም ሓተትዎ። ፈጺመ ኣይፈልጥን እየ። ሓቲተ እውን ተቐቢጹኒ እዩ። መለሰ ሃብተ ንኽልቲኦም ወለዳ እናጠመተ። ወይለከ ጉድ ተረኺቡ። እሞ ወላ ንስኻ እውን ሽግራ ጭራሽ ኣይትፈልጦን ኢኻ? ክብላ ወላዲታ እውን ተገሪመን ሓተትኦ። ፈጺመ ኣይፈልጦን እየ። በቲ ተርእዮ ዘላ ዕብራንን ኣብ ገጻ ዘሎ ማዳን ግን ወትሩ ምስ ተሰከፍኩ እየ። ደሓር ንስኻትኩም ዘይትፈልጥዎ ናተይን ናታን ምስጢር ኣሎ። ከምኡ እውን ሎሚ ደኣ ገዲፋቶ ኣላ እምበር፣ ቀጻሊ ብድቃሳ ብሃተፍተፍ እትጽውዖ ስም ሰብ ነይሩ እዩ። ምስ በለ፣ እንታይ ዝብል ስም ኣታ? ክብላ ወላዲታ ኾለፍኦ። ተስፋይ እያ ትብል። መን እዩ ተስፋይከ? ኢለን ናብ በዓል ቤተን ጠመታ ወይዘሮ ስላስ። እንድዒ! በልወን ኣቶ ኣረጋይ እውን ተገሪሞም። ሓቂ ንምዝራብ፣ ኣፍ ሰብ ዓቢሰ ብሰላም ሓዳረይ ክገብር ኢለ ምሕረት ብጓላ ከም ጸናሕትን ኣምሲለ ብስራት ተኣማኒት ሰዲደልኩም እምበር፣ ምሕረት እኮ ባቱል ማለት ድንግል ኣይጸናሕትንን። ብጓላ ትጽናሕ ኣይትጽናሕ ከኣ ንዓይ ብዙሕ ዘገድሰኒ ኣይኮነን። ንመዋእል ሔማ ስኬማ ማለት ብዝኣሰርናዮ ቃል ኪዳን ጸኒዕና እንነብር ሰብኣይን ሰበይትን ኮይንና ክንነብር ኢለ እናተመርዓኽዋስ፣ ናይ ፈለማ ኣፍቃሪኣ ኮይነ ድንግልናኣ ብዘይምርካበይ ዕሚም ዝብለሉ ምኽንያት ስለ ዘይነበረንን፣ እዚ ጓልዶ ገለዶ ዝብሎ ነገራት እውን ስለ ዘይኣምነሉን እውን፣ ንልምድን ባህልን ናይዚ ሕብረተሰብ ንምምሳልን ንዓኻትኩም እውን ካብ ስክፍታን ሕሜታን ንምድሓን ኢለ ግን፣ ከም ዝበልኩኹም ብድንግላ ከም ጸንሐት ከምስል ወሲነ። ምስ በሎም፣ ክልቲኦም ወለዲ ኣራእሶም ሒዞም ደነኑ። እዋይ ተኣምራት! ኣታ ሃብተ ወደይ፣ ለካ ምሁርስ ምሁር ደኣ። እምበኣር እዚ ኩሉ ጉድ ጼርካላ ከለኻ ኢና ንዓኻ ሓይልዋ ከይከውን ኢልና ስቕ ኢልና ከይፈለጥና ክንሓምየካ ጸኒሕና። ዋይ ወደይ፣ በል እስከ ይቕረ በለልና ዝወደይ፣ ይቕረ በለልና። ብምባል ወይዘሮ ስላስ ኣብ ብርኩ ተደፍኣ። ኖ፣ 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 ኣደይ ስላስ መዓረይ፣ ተስኣ ደኣ። እዚ ይቕረ ዘድልዮ ነገር ኣይኮነን። ነፍሲ ወከፍ ብውላዱ ዝሻቐልን ዝሓልን ወላዲ ዝገብሮን ዝሓስቦን ግብሪ ኢኹም ጌርኩም። ተስኣ፣ ተስኣ! ብምባል ብኽልተ ኢዱ ደጊፉ ኣተንስአን። እሞ ሕጂ ደኣ እንታይ ንግበር? እዚ ደጋጊማ ትጽውዖ ዘላ ተስፋይ ዝበልካዮ ሰብ ከ መን እዩ? በሉ ኣቶ ኣረጋይ ናብ ሰብኣይ ጓሎምን በዓልቲ ቤቶምን እናጠመቱ። ኣነ እኮ ኣብ ዝሓለፈ ነዊሕ ዓመታት ኩሉ ነገር ፈቲነ ስለ ዝቐበጽኩስ ዝብሎን ዝገብሮን ነገር የብለይን። ንስኻትኩም ግን ከተዘራርቡዋ ፈትኑ። እዚ ተስፋይ ትብሎ ሰብ ከኣ መን ምዃኑ ኣነ ኣይፈልጦን እየ። በለ ሃብተ ንኽልቲኦም ወለዲ በብተራ እናጠመተ። እዋእ፣ ኣታ ሃብተ ወደይ፣ ጥርሓ ካብ ጸናሓትካ ደኣ እሞ እቶም ተጋድሎ ኣብቲ በረኻ ዓሚጮማ ይኾኑ? ሓተታ ወይዘሮ ስላስ ብኽልቲኤን ኣእዳወን መትልሐን ሒዘን። ወሪድዎም? ንሳቶም ኣይኮኑን። እዋእ፣ እሞ መን ደኣ ሓጋ ደፊርዋ? በላ ወይዘሮ ስላስ ብልሓቱ ጠፊእወን። ጋይም ወደቦይ ወሉ እያ ትብል ንሳ ደኣ። መን ወሉታ? ወዲዞም ወሉ ሓይላይ ጎረቤትና? ሓተቱ ኣቶ ኣረጋይ ንበዓልቲ ቤቶም ቀዲሞም። እወ፣ መለሰ ሃብተ ብጎቦ ዓይኑ እናጠመቶም። ዋንታ እንታይ ኢና ንሰምዕ ዘለና? ንሱ ደኣ ቀደም ናብ ገድሊ ዝኸደ ኣበይ ረኺብዋ? ሓተቱ ወላዲኣ ኩነታቱ ድንግርግር ኢልዎም። ቅድሚ ምኻዱ ርክብ ነይርዎም እዩ። ምስ መን ኣታ? ምስቲ ጋይም? እወ። እዋይ ጉድ ስማዕ። እሞ እቲ ተስፋይ ትብሎ ዘላ ወዲ ኸ ደኣ መን እዩ ዝኸውን ዘሎ? ሓተታ ወላዲታ ብግደን። ንሱስ ተስፋይ ዝበሃል ኣይፈልጥን ኢላ ምንጋር ኣቕቢጻትኒ እያ። ግዲ የብልካን በል ሃብታይ ወደይ። ባዕለይ በርቢረ በራቢረ ውሽጣን ውሻጣን ከውጽኣ እየ። ሕጂ እሞ ንገዛ ምስ ተመለስካ ኣዴኺ ትደልየኪ ኣላ ኢልካ ቀልጢፍካ ስደደለይ ኢኻ። ደሓን ከርእየካ እየ። ወይ ኣነ ስላስ። መን ወሊድኒ ክትብል እያ ኣታ? ብምባል ከናፍረን ረማጠጣ ወይዘሮ ስላስ ብነድሪ። ሄሎ፣ ኣስመረት ሆቴል፣ መን ክብል? በለት መኣዛ ቅልጥፍ ኢላ። ኣነ ማቴዎስ እየ። ከመይ ሓዲርኪ? ረዘነት። ሃይ ማቴዎስ፣ ከመይ ሓዲርካ? ጽቡቕ። ረዘነት ሎሚ ድሕሪ ቀትሪ ናብ ስራሕና ምጻእ ኢላትካ ኣላ። ናብ ስራሕኩም? ሓተተ ወዲ ረዛን ንምርግጋጽ። እወ፣ ናብ ስራሕና ምጻእ ማቴዎስ። ከመይ ገይረ ደኣ ናብ ስራሕኩም ክመጽእ? ኣቦኣ ተራእዩኒኸ? ዋእ፣ ስለ ዘይፈልጡኻስ ከም ጋሻ ተመሲልካ ኢኻ ምሳሕ ኣዚዝካ ኮፍ ትብል። በለቶ መኣዛ ድምጻ ኣትሕት ኣቢላ። ከም ጋሻ? ዋ፣ ከም ጋሻ። ሕራይ በሊ ክፍትን እየ ደሓን። ቻው። በላ ወዲ ረዛን ክልተ ክልተ እናሓሰበ። ሕራይ ቻው ማቴዎስ። ረዘነት ካብ ቤት ትምህርቲ ምስ ተመለሰት ከም ትመጽእ ሕብራይ ሕራይ? ሕራይ ሕራይ ኮይስ ኢሉ ቴሌፎን ምስ ዓጸወ ወዲ ረዛን ናብቲ ኣብ ደገ ነተን ኩሉ ግዜ ዘይቅየራ ጫማ ኣባ ጦር ሳእኑ ዘንግፍ ዝነበረ ኩራራ ኸይዱ፣ ናብ ስራሕና ምጻእ እንድያ ደኣ ኢላትኒ እታ ኩራራ ዓርከይ በሎ። ናብ ስርሖም ደኣ ከመይ ጌርካ ክትከይድ? ኣቦኣ ተሸይፉኻኸ? ሓተተ ኩራራ ተገሪሙ። ኣብቲ ገዛ ዝግጥመኒ ስለ ዘየለስ፣ ከም ሓደ ክምሳሕ ዝመጸ ጋሻ ተመሲለ እየ ክኣቱ። በለ ወዲ ረዛን እውን ብኽብደት ናይቲ ፈተና ኣዕሚቑ እናተንፈሰ። ሕራይ፣ ናብቲ ገዛስ ከድካ? እሞ ምስ ረዘነትከ ብኸመይ ተራኺብካ ደኣ ክትዘራረብ ኢኻ? ብዓይንኻ ጥራይ ክሺፋ ማለት ድዩ? ሓተተ ኩራራ። እንድዒ፣ ሓደ መራኸቢ ሽጣራ ይህልዋ ክኸውን እምበር፣ ተዘይኮይኑ ኸኣ ገለ ክገብር እየ። በቃ እሞ ንዓናይ በል ክሳዕ ሰዓት ዝኣክል ኣብቲ ቤት ሻሂ ህይወት ጆተን ንጻወት። በለ ኩራራ ንላዕሊ ናብ ማይ ኣባሻውል ገጹ እናሰጎመ። ክልቲኦም ተተሓሒዞም ከኣ ናብታ መንጽር እንዳ ፎርኖ እንዳ ኣባግራይ ዝነበረት መብዛሕትኦም ጨዳዓት ማለት ናይ ጁባ ዝውዕሉላ ዝነበሩ ሓጻር ኣስካላ ደይብካ እትእቶ ቤት ሻሂ ህይወት ኣተዉ። መናድቕ ቤት ሻሂ ህይወት ብዓቢ ፖስተራት ተዋሳእቲ ህንዲ ዝተለጠፈ ኣብ ርእሲ ምንባሩ፣ ኣብቲ ገዛ ዝድረፍ ዝነበረ ሙዚቃ እውን መብዛሕትኡ ናይ ህንዲ እዩ ነይሩ። መርሓባ ወዲ ጉዑይ! በሎ ኩራራ ነቲ ኣብ የማናይ ወገን ናይቲ ገዛ ዝነበረ ካሳ ደው ኢሉ ምስ ሓንቲ ቀያሕ ጓል ዘዕልል ዝነበረ ተኪኤ ዝተባህለ ርጹፍ ማለት ምልኩዕ ቀጢን ነዊሕ መንእሰይ ወዲ ኣባሻውል። ሰላም ኩራራ! ኢልዎ ገጹ ጥውይ ምስ ኣበለ ኸኣ ንወዲ ረዛን ብድሕሪ ኩራራ ክኣቱ ረኣዮ እሞ፣ መርሓባ ወዲ ረዛን ነብሲ፣ ኣታ ኣለኻ ዲኻ እታ? ብምባል ብጉያ ኸይዱ ሓቒፉ ሰዓሞ። ኣለና ትኩ ዓርከይ፣ ከመይከ? ስራሕ ከመይ ኣሎ? ጽቡቕ ኣሎ ያኺ፣ ጠፊእካና ጥራይ። ናይ ደሓን ዲኻ ደኣ እዚ ኹሉ ምጥፋእ? ገዛውትና እኮ በቃ ገዲፍካዮ። በሎ ወዲ ጉዑይ ቅልጽም ወዲ ረዛን ዓቲሩ። ንዓባታ ወዲ ረዛን ኣጻውተና። በለ ሽዑ እቲ ብኽልተ ኣእዳዉ ለዓት ጆተነ ዓቲሩ ዝጽበዮ ዝነበረ ኩራራ ዓው ኢሉ። ኣለኹ ትኩእ፣ ኢሉ ወዲ ረዛን ካብ ወዲ ጉዐይ ምስ ተፈልየ። ሎሚ እኳ ኣይትስዕረና ኢኻ ኩራራ ዓርከይ፣ እናበለ ለዓት ጆተኒ ዓተረ። እታ ኾንካ እታ ወዲ ረዛን ዓርከይ፣ ንዓይ ደኣ እሞ ከመይ ጌርካ ክትስዕረኒ ኢኻ? እንታይ እሞ እታ ጸወታና? ቮላ ድያ ዋላስ ቬንሳ ቮላ እያ? ሓተተ ኩራራ። ከም ድላይካ ትኹን፣ በሎ ወዲ ረዛን። ሴንሳ ቮላ እሞ ትኹን? ኮይስ እንካ በል፣ ኢሉ ሓንቲ ጻዕዳ ኩዕሶ ጆተኒ ናብ ማእከልታ ጆተኒ ደርበየ ወዲ ረዛን። ኩራራ በቲ ሓላዊ ልዳት ነታ ኩዕሶ ከልኪሉ ብምሓዝ ኣቀባብል ኣቢሉ ብሓንቲ ቅላዕ ሸቶ ኣመዝገበ። ምሽ ኢለካ ወዲ ረዛን ዓርከይ፣ ንዓይ ፈጺምካ ኣይትኽእለኒ ኢኻ ያኸ? ድማ በሎ እናሰሓቐ። ኣታ ስቕ ኢልካ ዶ ዘረባ ኣይተብዝሕ። ተጻወት ጥራይ ሕጂ። ብሓንቲ ባሊና ከመይ ጌርካ ትፈርድ? ዘይተን ካልኦት ስደት ድሕሪያ ቀጽለ። ኢሉ ነታ ኮረረር እናበለ ዝበጸቶ ኩዕሶ ከቀባብል ጀመረ ኩራራ። ኦ፣ ቤላ፣ ቤላ፣ ተመስገን፣ ተመስገን። ሎሚ ኸኣ ናይ ፋታይ ረኺበ ማለት እዩ። ንዓ በለ ወዲ ረዛን ሓወይ፣ ንስኻ ኣብዚኣ ኮፍ ኢልካ ደስ ዝበለካ መስተ ዋላ ዝብላዕ ኣዚዝካ እናሰተኻ ጥራይ ረኣየልና። እንካ እዘን ክፍያ ኸኣ ሓዘልና። ንኩራራስ ባዕለይ ጽቡቕ ገይረ ቀጽዓልካ እየ። ብምባል ሰድያ ስሒቡ ናብ ወዲ ረዛን ብምድፋእ ሓንቲ ቅርሺ ኣውጺኡ ኣቐበሎ እቲ እናተሃንደደ መጺኡ ዝተጸንበሮ መንእሰይ እናኽመስመሰ። ነዊሕ ቀጢን መንእሰይ እዩ። እቲ ዕኹልልል ኢሉ ናብ ግንባሩ ዝወረደ ጸለሎ ዝመስል ጸጉሪ ርእሱ ክሳብ እታ ተራር ኣፍንጭኡ ጠልጠል ስለ ዝበለ መልክዑ ብቐሊሉ ኣይልለይን እዩ። ጽብብ ዝበለ ጅንስ ስረ ምስ ጸለምቲ ጫማ ካራተ እዩ ለቢሱን ወዲን ነይሩ። ብላዕሊ ኸኣ ሓንቲ ረቃቕ ጻዕዳ ካምቻ ብዘይ ካናቴራ ተኸዲኑ፣ ክልቲኤን ጫፋታ ኣብ ትሕቲ ሕምብርቱ ስለ ዝቖጸራ፣ ከባቢ ማዕጥቖኡ ጥራሑ እዩ ነይሩ። ጤሎ ይበሃል። ምስ ኩራራ ኩሉ ግዜ ብጆተኒ መተሃላለኽቲ እዮም። ጽናሕ በል እዚኣ ክንውዳእታ ጤሎ፣ በሎ ወዲ ረዛን ነታ ኩራራ ኣቀባቢሉ ዝቐልዓሉ ኩዕሶ ተቐቢሉ ንየማነ ጸጋም እናመላለሰ። ኖ፣ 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 ወዲ ረዛን ሓወይ፣ ንዓዳ በጃኻ ግደፈልና፣ በሎ ጤሎ ኣእዳው ወዲ ረዛን እናሰሓበ። ሕራይ በሉ፣ ንስኻትኩም ተጻወቱ፣ ኣነ ግን ክኸይድ ክገድፈኩም፣ ኢሉ ቦትኡ ንጤሎ ገደፈሉ ወዲ ረዛን። ወዲ ረዛን ዓርከይ፣ ኣቐዲመ እውን ኮ ነጊረካ እየ ከም ዘይትኽእለኒ። ኪድ በል ሕጂ ናብ ቆጸራኻ። ናይ ምሸት ኣብ ዳሙታት የራኽበና፣ በሎ ኩራራ ኣቃውምኡ እናስተኻኸለ ምስ ጤሎ ኣደልዲሉ ንምግጣም። ወዲ ረዛን እውን ምስ ረዘነት ንምርኻብ ዘብዘብ እናበለ ናብ መሕደሪኡ ናብ ድኳን ጸሃይነሽ ከደ።